መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ትውዕሉ ክቡራት ተኸታተልትና? መጻብቦ ሕርሙዝ ንመራሒ ኣሜሪካ ሕማም ርእሲ ኮይንዎ ዘሎ ብኢራን ተዓጽዩ ዘሎ ኣዝዩ ኣገዳሲ ዝኾነ ናይ ባሕሪ መስመር ከም ዝኾነ ዝፍለጥ ኮይኑ፣ ብሰንኪ ምዕጻው እዚ መስመር ባሕሪ ኣብ ዓለም ወሰኽ ዋጋ ነዳዲ ኣስዒቡ ኣሎ። በዚ ምኽንያት ፕረዚደንት ዶናልድ ትራምፕ ንኢራን መጻብቦ ሕርሙዝ ዳግማይ ንምኽፋት ናይ 48 ሰዓታት ናይ ግዜ ገደብ ሂብዋ ኣሎ። መዓስ ንሱ ጥራሕ፣ ትራምፕ ኢራን ኣብቲ ዝተዋህባ ናይ ግዜ ገደብ ዝተባህላ እንተዘይገይራ፣ ኣሜሪካ ንመመንጨዊ ሓይሊ ኤሌክትሪክ ኢራን ከተዕኑ ምዃና ኣጠንቂቑ። ቴህራን ብወገና ከምዚ ዓይነት መጥቃዕቲ እንተተፈጺምዋ፣ ኣብ መላእ ዞባ ወሽመጥ ዓረብ ዝርከቡ ምስ ኣሜሪካ ምትእስሳር ዘለዎም ናይ ጸዓት ቦታታት ዕላማ ክትገብር ምዃና ኣጠንቂቓ ኣላ። ትራምፕ ኣቐሚጥዎ ዘሎ ናይ ግዜ ገደብ ጽባሕ 23 መጋቢት ንፍርቂ ለይቲ ርብዒ ጎደል ከብቅዕ እዩ። ኢራን ኣብ ልዕሊ ደቡባዊ ክፋል እስራኤል ሎሚ ለይቲ ከቢድ ዕንወት ከም ዘውረደት ይግለጽ ኣሎ። ኣብ ደቡባዊ እስራኤል ድሕሪ ዝተፈጸመ መጥቃዕቲ ኢራን ልዕሊ 160 ሰባት ከም ዝቖሰሉ ኣገልግሎት ህጹጽ ረድኤት እስራኤል ሓቢሩ። ብውሕዱ ሓደ ሰብ ድማ ሞይቱ ተባሂሉ ኣሎ። እቲ ካብ እስራኤል ዝወጽኣ ሳእል ኣዝዩ ኣሰንባዲ እዩ። ህንጻታት ዳርጋ ሙሉእ ብሙሉእ ዓንዮምን ፈሪሶምን ይረኣዩ። እስራኤል በንጻሩ ኣብ ርእሰ ከተማ ቴህራን ናብ ሎሚ ኣብ ዘውግሐ ለይቲ ሓድሽ ናይ መጥቃዕቲ ማዕበል ኣካይዳ። እቲ ካብ ቴህራን ዝወጽእ ዘሎ ምስልታት እውን ብተመሳሳሊ ኣሻቓሊ እዩ። እዚ ከምዚ ኢሉ እንከሎ፣ ኢራን ኣብ ደሴት ዲየጎ ጋርሽያ፣ ማለት ኣብ ህንዳዊ ውቅያኖስ ኣብ ዝርከብ ሓባራዊ መደበር ዓባይ ብሪጣንያን ኣሜሪካን ፈተነ መጥቃዕቲ ኣካይዳ ነይራ። እቲ መጥቃዕቲ ናብ ዓርቢ ናብ ዘውግሐ ለይቲ ከም ዝተኻየደ ሓበሬታ ኣሎ። ጸሓፊት ጉዳያት ወጻኢ ዓባይ ብሪጣንያ ኢቨት ኩፐር ሃገራ ናብዚ ግጭት ተጎቲታ ከም ዘይትኣቱ ኣፍሊጣ። ኢራን ኣብ 2000 ኪሎ ሜትር ርሕቀት ንዘሎ ዕላማታት ክሃርም ዝኽእል ሚሳይላት ከም ዘለዋ እዩ ክፍለጥ ጸኒሑ። እዚ ሕጂ ናብቲ ኣብ ህንዳዊ ውቅያኖስ ዝርከብ ነቑጣ ኣሜሪካን ብሪጣንያን ዘወንጨፈቶ ሚሳይል ግን ክሳብ ዳርጋ ናብ 4000 ኪሎ ሜትር ርሕቀት ዝተወንጨፈ እዩ። እቲ ሚሳይል ዝሓሰቦ ዕላማ ኣይሃረመን። በዚ ምኽንያት ኢራን ካብ ሃገራ ናብ ኣውሮጳ ከይተረፈ መጥቃዕቲ ክትፍኑ ትኽእል እያ ማለት እዩ። ምኽንያቱ ንማእከላይ ርሕቀት ክሃርም ዝኽእል ሚሳይላት ዓጢቓ ከም ዘላ ኣርእያ ኣላ። ነተን ኣብ ኣፍንጫኣ ዘለዋ ሃገራት ወሽመጥ ዓረብ ብሓጺር ርሕቀት እያ ተረኻኽበለን ዘላ። ኢማራት ዓረብ ካብ ኢራን ኣብ ናይ 100 ኪሎ ሜትር ርሕቀት እያ ትርከብ። ኣብዘን ዝሓለፋ ሰለስተ ቅነታት ከኣ እዘን ጎረባብቲ ኢራን ዝኾና ሃገራት ዓረብ ግዳይ ኮይነን ኣለዋ። ሎሚ ሰንበት እውን ስዑድ ዓረብን ኢማራት ዓረብን ካብ ኢራን ንዝተወንጨፈለን ሚሳይላትን ድሮናትን ከም ዘምከና ይገልጻ ኣለዋ። ናይ ባይቶ ኢራን ኣፈ ጉባኤ መሓመድ ባገር ጋሊባፍ ኣሜሪካ ንመመንጨዊ ሓይሊ ኤሌክትሪክ ሃገሩ እንተጥቂዓ ሃገሩ ኣብ ልዕሊ ሃገራት ወሽመጥ ከቢድ ዝኾነ ሕነ ክትፈዲ ምዃና ኣጠንቂቑ። ኢራን መስመር ሕርሙዝ ብዘይካ ንጸላእቲ ኢራን ዝኾና ሃገራት ንኻልኦት ክፉት ኮይኑ ከም ዘሎ ትገልጽ። ሓደ ኣባል ባይቶ ኢራን እውን ሃገሩ በቲ መስመር ንዝሓልፋ መራኽብ ናይ 2 ሚልዮን ዶላር ግብሪ ተኽፍል ከም ዘላ ተዛሪቡ። ሎሚ ሰንበት ንግሆ ኣብ ቀጠር ሓንቲ ሄሊኮፕተር ተሓምሺሻ። ኣብታ ሄሊኮፕተር ብሓፈሻ ሸውዓተ ሰባት እዮም ነይሮም። ሬሳ ናይቶም ሽዱሽተ ድሮ ተረኺቡ ኣሎ። ካብቶም ዝተረኽቡ ሬሳታት እቶም ክልተ ሰላማውያን ቱርካውያን፣ እቲ ሓደ ከኣ ናይ ቱርኪ ወተሃደር ከም ዝኾነ ቀጠራዊ ሚኒስተር ብመንገዲ ኤክስ ሓቢሩ። ጠንቂ ናይቲ ሓደጋ ክሳብ ሕጂ ኣይተገልጸን። ማዕበላዊ መጥቃዕቲ ኢራን ኣብ ልዕሊ እስራኤል ግን ይቕጽል ኣሎ። ሎሚ ሰንበት ኣብ ከተማ ተል ኣቪቭን ከባቢኡን ኣብ ዝተኻየደ መጥቃዕቲ ብሓፈሻ ከባቢ 53 ሰባት ከም ዝቖሰሉ ይግለጽ ኣሎ። ሓደ ካብቶም ዝቖሰሉ ማህረምቱ ከቢድ ከም ዝኾነ እውን ተጠቒሱ። ገለ ሚሳይላት ካብ መከላኸሊ ሚሳይላትን ድሮናትን ኣምሊጦም ኣብ መሬት ክዓልቡ እንከለዉ፣ ገለ ኸኣ ኣብ ሰማይ እንከለዉ ምስ መኸኑ ብተረፍ መረፎም ኣብ ሰባትን ህንጻታትን ጉድኣት የውርዱ ከም ዘለዉ ይሕበር። ግዳይ ኮይነን ዘለዋ ሃገራት ወሽመጥ ብኣሽሓት ሚሳይላትን ድሮናትን እናተደብደባ ክሳብ ሕጂ ካብ ርእሰ ምክልኻል ክንፍጽም ኢና ኢለን መግለጺ ምውጻእ ዝኾነ ዘካየድኦ ናይ ግብረ መልሲ ተግባራት የለን። ኣብቲ ኲናት ብቐጥታ ክሳተፋ እውን ድሌታት ኣየርኣያን። ምኽንያቱ ከምኡ እንተ ደኣ ገይረን እቲ ጉዳይ ናብ ካልእ ኣንፈት ከምርሕ እዩ። ኢራን ብስፍሓት መሬት ይኹን ብዘለዋ ወተሃደራዊ ዓቕሚ ካብተን ኣብ ከባቢኣ ዘለዋ ሃገራት ወሽመጥ ኣመና ትዓቢ። ከም ቀጠር፣ ኩዌት፣ ባሕሬን ዝበላ ሃገራት ምስ ኢራን ክጠማመታ ኣይክእላን። ሕቡራት ኢማራት ዓረብ ትኹን ቀጠር ወላ እውን እቲ ኲናት ምስ ተዛዘመ ምስ ኢራን ዘለወን ጉርብትና ክቕጽል እዩ። እዚ ሕጂ ዘካትዕ ዘሎ መስመር ሕርሙዝ ኣብ ዘለዎ እዩ ደው ክብል። ስለዚ እዘን ብሰደድ ቀረብ ጋዝን ነዳድን ዝመሓደራ ሃገራት ናብ ዝተናውሐ ናይ ቁጠባ ኲናት ክኣትዋ ምርጫአን ኣይኮነን። ብዝተኻእለ መጠን ነቲ ሕጂ ተባሪዑ ዘሎ ኲናት ብትዕግስቲ ክሓልፍኦ እየን መሪጸን ዘለዋ። ኣሜሪካውያንን እስራኤላውያንን ነቲ ኲናት ከም ዝጀመርዎ ክሳብ ዝዛዝምዎ እውን ኣእዳወን ኣጣሚረን ክዕዘባ መሪጸን ኣለዋ። ኣብ ልዕሊ ሃገራተን ወሪዱ ዘሎ ዕንወት ግን ከቢድ እዩ። ምስለን ተደዊኑ እዩ። ኣውፈርትን በጻሕቲ ሃገርን ሃዲሞመን እዮም። ሕጂ ኸኣ ትራምፕ ናይ 48 ሰዓታት ገደብ ንኢራን ሂብዋ ኣሎ። ኢራን ንመጠንቀቕታ ኣሜሪካ እንተዘይሰሚዓ፣ ኣሜሪካ ኣብ ልዕሊ ኢራን ሓሲባቶ ዘላ ናይ ኤሌክትሪክ መመንጨዊ ማእከላት ክትሃርም እያ። ብድሕሪ እዚ ሃገራት ወሽመጥ እቲ ሕነ ክፍደዮ እየን። ኢራን ንኣሜሪካ ብቐጥታ ክትሃርማ ዓቕሚ የብላን። ነተን ኣብ ጎረባብታ ዘለዋ ናይ ኣሜሪካ ኣጋር ዝኾና ሃገራት ግን ጅሆ ሒዛተን ኣላ። ትራምፕ ኢራን ከምኡ ክትገብር እያ ኢሉ ገሚቱ ከም ዘይነበረ ኣብ ሓደ ኣጋጣሚ ገሊጹ ነይሩ። ናይ ኢራን ግብረ መልሲ ግን ትጽቢት ካብ ዝተገብረሉ ንላዕሊ ኮይኑ ኣሎ። መራሕቲ ኢራን ዳርጋ መዓልታዊ እዮም ዝቕተሉ ዘለዉ። እቲ እስላማዊ ስርዓት ሙላሕ ግን ክወድቕ ኣይከኣለን። ሚኒስተር ወጻኢ ጉዳያት ኢራን ከም ዝበሎ፣ ሰባት ክቕተሉ ይኽእሉ እዮም፣ እቲ ኣብ ኢራን ዘሎ ቅርጺ ዝሓዘ ስርዓት ወይ ሲስተም ግን ክፈርስ ኣይክእልን። ዕላማ ኣሜሪካ ንመራሕቲ ኢራን ምቕታል እንተነይሩ፣ ኣብ ቀዳማይ መዓልቱ ተዓዊቱ እዩ። ሱር በተኻዊ ለውጢ ንምምጻእ እንተነይሩ ግን፣ እቲ መንገዲ ጌና እዩ ዝመስል። ትራምፕ እቲ ኲናት ካብ ዝገመቶ ንላዕሊ ቀልጢፉ ይሳለጥ ከም ዘሎ ገሊጹ ነይሩ። ኮይኑ ግን ድሮ ሳልሳይ ሰሙኑ ሓሊፉ ኣሎ። ገና እውን ክቕጽል እዩ ዝመስል። ፑቲን ኣብ 2022 ንዩክሬን ክወርር ክብገስ እንከሎ፣ ኣብ ውሽጢ ገለ ሳምንታት ናብ ርእሰ ከተማ ኪየቭ ኣቲና መንግስቲ ክንቅይር ኢና ይብል ነይሩ። እንሆ ግን ፑቲን ናብቲ ዝደለዮ ከይበጽሐ እቲ ኲናት ራብዓይ ዓመቱ ሓሊፍዎ። ኣብይ ኣሕመድ ኲናት ትግራይ ምስ ተጀመረ፣ ሕጊ ናይ ምኽባር ስጉምትና ክሳብ ናብ መቐለ ኣቲና ኣብ ሒደት ሳምንታት ክንዛዝሞ ኢና ኢሉ ነይሩ። እቲ ኲናት ግን ድሕሪ ክልተ ዓመታት ብናይ ፕሪቶርያ ስምምዕ እዩ ደው ኢሉ። ትራምፕ እውን ካብኡ ዝፍለ ዘረባ ኣይተዛረበን። እዚ ናይ ሕጂ ኲናት ኣሜሪካ፣ እስራኤልን ኢራንን መዓስ ከም ዝዛዘም ከኣ ክግመት ኣይከኣልን። ከምዚ እንተቐጺሉ ግን ውጽኢቱ ኣዝዩ ሓደገኛ ከም ዝኸውን ፍሉጥ እዩ። ክቡራት ተኸታተልቲ መስትያት ቤትና፣ ንሎሚ 22 መጋቢት 2026 ዘዳለናልኩም ትሕዝቶ ኣብዚ ዛዚምና ኣለና። ብሩኽ ሰንበት። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።